በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ናይ ቅድስት ስላሴ ምሕረት ናይ መብርሃን ናይ ድንግል ማርያም ጸሎትን በረኸትን ናይ ኩሎም ቅዱሳን መላእክት ሓለዋ ናይ ቅዱሳን እግዚአብሔር አምላክ አማላጅነት ምስ ኩላትና ህዝበ ክርስቲያን ይኹን። ቅዱስ እግዚአብሔር አምላክና ክሳብዚ ሰዓዚ ስለዝሓለወና ዕድመ ንንስሓ ስለዝሃበና ብልሳን ኩሎም ፍጥረታቱ ክብርን ምስጋናን ይብፅሓዮ። حراي امبار لمعنتي كم فؤاد እግዚአብሔር አምላክ መቀጸልታ ናይቲ ዝሓለፈ ኮይኑ ካብተን 8 ሰናብቲ ኣብዚ ዓብጾም ካብ ዘለዋ እቲያ ሳሰይቲ ምኩራብ ተባሂላ ትጽዋዕ። እምበር ቀዲምና ከም ዝበልናዮ ምኩራብ ካብተን 8 ሰናብቲ ናይ ዓብጾም እቲያ ሳሰይቲ ሰንበት እያ። እዛ ሳሰይቲ ሰንበት እዚኣ ከዓ ምኩራብ ተባሂላ ትጽዋዕ። በዚህ ሰሙን እዚ እምበር መድኃኒ ዓለም አምላክናን መድኃኒናን ኢየሱስ ክርስቶስ ኣብ ቤተ ምኩራብ ኣትዩ ዝመሃሮ ትምህርቲ ዝፈወሰም ሕሙማን ስለ ዕብየትን ክብርን ቤተ መቅደስ መሕደሪ እግዚአብሔር ዝኾንና ደቂ ኣዳም ከመይ ኢልና ብንጽህና መንባር ከም ዝግባአና ዝንገረሉ ሳምንቲ እዩ። ስለዚ ኣብዚ ምኩራብ ተባሂሉ ዘሎ ካብ ሰንበት ናብ ሰንበት ዝቕጽል ወይ ከዓ ኣብዛ ሳልሰይቲ ሰንበት ናይ ዓብጾም ኣብ ምኩራብ ብዛዕባ ናይ ጎይታናን አምላክናን መድኃኒናን ኢየሱስ ክርስቶስ ኣብ ቤተ መቅደስ እንዳኸደ ይምህር ከም ዝነበረ ጎይታናን አምላክናን መድኃኒናን ኢየሱስ ክርስቶስ ኣብ ቤተ መቅደስ ኣትዩ ንብዙሓት ሕሙማን ከም ዝፈወሶም ብዛዕባ ክብርን ዕብየትን ቤተ መቅደስ እግዚአብሔር ከምኡ ከዓ ብዛዕባቶም ቤተ መቅደስ አምላክ ተባሂልና ዘለና ደቂ ኣዳም ከመይ ኢልና ብንጽህና ክንነብር ከም ዝግባአና ዝንገረሉ ሳምንትን ዕለትን እዩ። ምኩራብ ብዘመን ኦሪት እስራኤላውያን ብሕብረት ቃል እግዚአብሔር አምላክ ዝሰምዕሉ መምርሒታትን ሕግታትን ኦሪት ዝቕበልሉ እዩ። ብፍላይ ከዓ ብግዜ ቀዳም ወይ ድማ ብግዜ ሻባት እስራኤላውያን ብሕብረት ዝእከብሉ ዕለት ከም ምዃኑ ናይ ትምህርትን ጸሎትን ስርዓት ይፍጸም። ዘይ ከምዚ ሕጂ ብኢደ ሰሎሞን ወዲ ዳዊት ዝተሰርሐት ሓንቲ ቤት መቅደስ እያ ነይራ። ኩላትና ከም ንፈልጦ እግዚአብሔር አምላክ ኣብ ወርዲ ዘፀኣት ኣብ ማእከልኩም መታን ክነብር ቤት መቅደስ ሰርሑለይ ከም ዝበለ ኣብ መወዳእታ ድማ ብኢደ ሰሎሞን ወዲ ንጉስ ዳዊት ቤተ መቅደስ እግዚአብሔር አምላክ ተፈጸመ። ስለዚ ኣብ ሰዓት እዚ ወይ ድማ ኣብ ዘመንና ቤተ መቅደስ እግዚአብሔር ብዙሕ እዩ። ኣብቲ ሽዑ ግዜ ኣብ ዘመነ ኦሪት ግና ቤተ መቅደስ ሓንቲ ነበረት። ንሳ ከዓ ጥበበኛ ሰሎሞን ወዲ ንጉስ ዳዊት ዝተሰርሐት እያ። ኩሉ ህዝቢ ናብ ቤተ መቅደስ ዝመጻሉ ግዜያት ውስን ስለ ዝነበረ ናይ ቤተ መቅደስ መገብቲ ዝኾኑ ኣብ ዝተፈላለዩ ቦታታት ናይ ቅዱስ ሃገር እስራኤል ምኩራብ ተሰሪሑ ነበረ። ስለዚ እቲ ቤተ መቅደስ ኣብ ኢየሩሳሌም ጥራሕ ነይራ። መገብቲ ዝኾኑ ምኩራባት ድማ ኣብ ዝተፈላለዩ ቦታታት ኣብ ዝተፈላለዩ ከተማታት ናይ አይሁድ ተሰሪሑ ነበረ። ስለዚ ኩላቶም ንኢየሩሳሌም ምምጻእ ስለ ዘይከኣሎም ኩላቶም ናብ ቤተ መቅደስ አምላክ ምምጻእ ስለ ዘይከኣሎም በብቲ ዘለዎ ቦታ ኣብቲ ዝነብሩሉ ስፍራ ምኩራብ ተባሂሉ ዝጽዋዕ ናይ ጸሎት ኣገልግሎት ዝፍጽምሉ ተሰሪሑ ነበረ። ኣብዘን ተሰሪሐን ዝነበራ ምኩራብ ከዓ ክርስቶስ አምላክና እንዳኣተወ ንህዝቢ ይምህር፣ ንህዝቢ ይግስጽ፣ ንሕሙማት ይሕዊ፣ ስርዓትን ክብርን ቤተ መቅደስ ከዓ የርኢ ነበረ። እቲ ፍቁር ሓኪም ዝተሰመየ ቅዱስ ሉቃስ ከምቲ ልማዱ ናብ ቤተ ጸሎት አይሁድ ኣተወ ከንብብ እውን ተንስአ ዝበሎ ክርስቶስ ቤተ ምኩራብ ኣትዩ ይምህር ከም ዝነበረ ዝሕብረና እዩ። ኣብ ቤተ ምኩራብ ቅዱሳት መጻሕፍቲ ይንበቡ፣ እስራኤላውያን ድማ ሕልንኦም ሰብሲቦም ብጽሞና ይከታተሉ። ኦሪት ንሓድሽ ኪዳን ከም ዝወለደት ምኩራብ ድማ ንቤተ መቅደስ ያወሊዳ። ቅድም ኢሉ ቅዱስ አምላክና እግዚአብሔር ንሊቀ ነቢያት ሙሴ ዝኣዘዞ ትእዛዝ ኣብ ማእከልኩም መታን ክነብር ቤተ መቅደስ ስርሑለይ ኦሪት ዘጸአት ምዕራፍ 25 ፍቅዲ 8 ሊቀ ነቢያት ሙሴ ብዘመኑ ቤተ መቅደስ ኣይሰርሐን። ኩላትና ንፈልጦ መጽሓፉን ተገሊጹ ከም ዘሎ ቅዱስ ቤተ ክርስቲያን ከም ትምህረና ሊቀ ነቢያት ሙሴ ዋላ እኳ እግዚአብሔር አምላክ ኣብ ማእከልኩም ክነብር ቤተ መቅደስ ሰርሑለይ ኢሉ ሙሴ ሊቀ ነቢያት ሙሴ እንተነገሮን እንተኣዘዞን ኣብ ዘመኑ ግና ቤተ መቅደስ አምላክ ኣይተሰርሐን። እንታይ ደኣ ክሳብቲ ቤተ መቅደስ አምላክ ብኢደ ሰሎሞን ዝስራሕ መሕደሪ እግዚአብሔር አምላክ ዝኸውን ድንኳን ካብ ቦታ ናብ ቦታ ዝንቀሳቐስ ካብ ሙሴ ጀሚሩ ክሳብ ሰሎሞን ዝመጻሉ ዘመን ነይሩ እዩ። መወዳእታ ግና እቲያ ህንፃ ቤት መቅደስ ኣብ ኢየሩሳሌም ብኢደ ሰሎሞን ከም ዝተሰርሐት መጽሓፍ ቅዱስ ይነግረና እዩ። እንተኾነ ናብ ምኩራብ ዘሰጋገረት መራኸቢ ድንኳን ሰሪሑ ምስ አምላኹ ፊት ንፊት ይዘራረብ ነበረ። ካብ እግዚአብሔር መብርሕን ትእዛዝን ይቕበል። ንሱ ከዓ ንእስራኤላውያን ብሰናይ ጎደና
ይመርሖም ነበረ። ስለዚ አቦና ሊቀ ነቢያት ሙሴ ድንኳን ሰሪሑ ህዝበ እስራኤላዊ ይክቦም ንስኻ ምስ እግዚአብሔር አምላኽ ፊት ንፊት ይዘራረብ ካብ እግዚአብሔር አምላኽ ድማ ሕግን መምርሕን ይቕበል ንሱ ከዓ ነቶም ዝመርሖም ዝነበረ ህዝቢ ካብቲ ነቲ ካብ እግዚአብሔር አምላኽ ዝሰምዖ ቃል ነቲ ካብ እግዚአብሔር አምላኽ ዝሰምዖ ሕግን ትእዛዝን የመሓላልፈሎም። ስለዚ ህዝበ እስራኤል ኣብ ሰዓት እዚ ወይ ድማ ኣብቲ ዘመን እቲ ኣብቲ ድንኳን ይእከቡ እሞ ቃል እግዚአብሔር አምላኽ ይሰምዑ ንሓድሕዶም ይፀናንዑ ናብ እግዚአብሔር አምላኽ ይጽልዩ ክብሪ እግዚአብሔር አምላኽ ድማ ኣብቲ ድንኳን ይግለጸሎም ነይሩ። ከምዚ እንዳበለ ከዓ ክሳብ ንጉስ ሰሎሞን ወዲ ንጉስ ዳዊት በጽሐ። ህንፃዊ ቤተ መቅደስ ዝተሰርሓለ ግና ብኢደ ሰሎሞን ንጉስ እስራኤል እዩ። ስለዚ ካብ ሙሴ ክሳብ ሰሎሞን ዘሎ ግዜ ድንኳን መራኸቢ ሰሪሖም ምስ እግዚአብሔር አምላኽ ዝራኸብሉ እግዚአብሔር ጸሎቶም ዝሰምዓሉ ምላሽ ዝህበሉ ሕጊ ነቶም መራሕቲ ይህቡ ከምኡ ድማ እቶም መራሕቲ ነቶም ዝመርሖም ህዝቢ እስራኤል ትእዛዝን መምርሕን ሕግን ዘመሓላልፍሉ ዝነበሩ መራኸቢ ድንኳን እዩ። እዚ መራኸቢ ድንኳን ክሳብ ሰሎሞን ክቕፅል ከሎ ኣብ ዘመነ ሰሎሞን ግና ካብ መራኸቢ ድንኳን ናብ ህንፃ ቤተ መቅደስ ተቐየረ። ኣቀዲሙ እግዚአብሔር አምላኽ ንሙሴ ኣብ ማእከልኩም መታን ክነብር ቤተ መቅደስ ሰርሑለይ ኢሉ ኣብ ዘጸአት ምዕራፍ 25:8 ነጊርዎ ዝነበረ ግብራውነቱ ተግባራውነቱ ድማ ሰሎሞን ኣብ ዝመፀሉ ዘመንን ሰዓትን ተፈጸመ ማለት እዩ። ኣቦኡ ልበ አምላኽ ዝተሰመየ ቅዱስ ዳዊት ቤተ መቅደስ ናይ ምስራሕ ሓረርታ እኳ እንተነበሮ ግናኸ ቤተ መቅደስ እግዚአብሔር አምላኽ ከም ዝበልናዮ ኣብ ዘመነ ዳዊት ኣይተሰርሐን። ተኾነ ግና ቤተ መቅደስ አምላኽ ዝሰርሐ ወዲ ንጉስ ሰሎሞን ምዃኑ ብቅዱስ እግዚአብሔር ስለዝተነግሮ ኣብ ዘመነ ሙሉእ ንቤተ መቅደስ ዘድሊ ኩሉ ዓይነት ንብረት ቀሪቡ ንወዱ ንንጉስ ሰሎሞን ኣረኪቡ ሓለፈ። በዚ ከዓ እግዚአብሔር ዝሓድረሉ እግዚአብሔር ክብሩ ዝገልጸሉ ቅዱስ ስፍራ ቤተ መቅደስ ተሰርሐ። ቀዳማይ መጽሓፈ ነገሥት ምዕራፍ 7 ክሳብ ምዕራፍ 9 እንተተመልኪትና ኣብዚ ምዕራፋት እዚ ልበ አምላኽ ቅዱስ ዳዊት ንወዱ ንንጉስ ሰሎሞን ቤተ መቅደስ አምላኽ መስርሒ ዘድሊ ንብረት ኣኪቡ ከም ዝገደፈሉ ቅዱስ ጥበበኛ ሰሎሞን ድማ ቤተ መቅደስ አምላኽ ብኸመይ ዓይነት ኣገባብ ብኸመይ ዓይነት መልክዕ ከም ዝሰርሖ ከም ዝፈጸሞን ኣብዚ ቀዳማይ ነገሥት ምዕራፍ 7 ክሳብ ምዕራፍ 9 ዘሎ ብዝርዝር ተገሊጽልና ኣሎ። ከምዚ ኢሉ እምበኣር ካብ ወለዶ ናብ ወለዶ ተሰጋገረ። ክርስቶስ አምላኽና እምበኣር ብኣምላኻዊ ቃሉ ንኽስራሕ ኣዘዘ። ዘመናት እውን ናይ ህዝቢ ጸሎት ናይ ካህናት መስዋዕቲ ዝሰምዓሉን ዝቕበለሉን ዝነበረ ቅዱስ ስፍራ ኣብ ጸጽባሕ ይኣቱ ነበረ። ኣካላዊ ቃል ቅድሚ ስጋ ምልባሱ ቅድሚ ካብ ድንግል ማርያም ምውላዱ ኣቐዲሙ ኣብ ማእከልኩም መታን ክነብር መቕደስ ሰርሑለይ ዝበለ አምላኽ ስጋ ለቢሱ ኣብዚ ዓለም እዚ ክመላለስ ከሎ ድማ ናብቲ ናይ ህዝቢ ጸሎት ናይ ካህናት መስዋዕቲ ዝሰምዓሉን ዝቕበለሉን ዝነበረ ቅዱስ ስፍራ ኣብ ጸጽባሕ ይኣቱ ነበረ ይብል ነባቤ መለኮት ቅዱስ ዮሐንስ ኣብ ጸሓፈ ወንጌል ዮሐንስ ወንጌል ምዕራፍ 2 ካብ ፍቕዲ 13 ክሳብ ፍቕዲ 22 ፋሲጋ ናይ አይሁድ ቀሪቡ ነበረ። ኢየሱስ ድማ ናብ ኢየሩሳሌም ደየበ። ኣብ ቤተ መቅደስ ከዓ ውዕሩን ኣባጊዕን ረግቢትን ዝሸጡ መሽረፍቲ ተቐሚጦም ረኸበ። ካብ ገመድ ጭጉራፍ ተቲዑ ከዓ ምስተን ኣባጊዕን ኣብዑሩን ንኹሎም ካብ ቤት መቅደስ ኣውፅኦም። ንገንዘብ እቶም መሽረፍቲ እውን ፋሕ ኣበሎ ንሰዳቆም ከዓ ገልበጦ። ነቶም ሸጥ ርግቢት ድማ እዚ ካብዚ ኣልዕልዎ ንቤት ኣቦይ ቤት ሸቐጥ ኣይትግበርዎ በሎም። ደቂ መዛሙርቲ ከዓ ቅንኣት ቤትካ በልዓኒ ዝብል ጽሑፍ ከም ዘሎ ዘከሩ። መዝሙር ዳዊት ምዕራፍ 69 ፍቕዲ 9 ሽዑ ኣይሁድ ነዚ ክትገብር ስልጣን ከም ዘለካ እንታይ ትእምርቲ ተርእየና ኢሎም ሓተትዎ። ኢየሱስ ድማ ነዚ ቤት መቅደስ እዚ ኣፍርስዎ ኣነ ከዓ ብ3 መዓልቲ ከልዕልአ ኢሉ መለሰሎም። እቶም ኣይሁድ ከዓ እዚ ቤት መቅደስ እዚ ብ46 ዓመት እዩ ዝተሃንፀ ንስኻ ዶ ብ3 መዓልቲ ክተልዕሎ ኢኻ በልዎ። ንሱ ግና ብዛዕባ ቤት መቅደስ ሰብነት እዩ ዝተዛረበ። ስለዚ ካብ ምዉታት ምስ ተንስአ ደቂ መዛሙርቱ ነቲ ዝበሎም ዘከሩ። በቲ ጽሑፍን በቲ ኢየሱስ ዝበሉ ቃልን ድማ ኣመኑ። እዚ ዝኾነሉ ጌና ንኽስቀል 4 መዓልቲ ምስ ተረፈ እዩ። በዚ ቅንያት እዚ እምበኣር ክርስቶስ ኣምላኽና ናብ ቤት መቅደስ ከይዱ ነቶም ሸቀጥን ንሸቐጥ ዝጥቀምሎም ዝነበሩ ኣብዑሩን ኣባጊዕን ረግቢትን ካብ ቤት መቅደስ ከም ዝወፁ ገበረ። እዚ ንግዚኡ ብኽትራንን ብሽፍትነትን ዝተኣከበ ንብረት ስለ ዝነበረ ሰጎጎም። በቲ ሓደ ሸነኽ ከዓ ቤት መቅደስ ኣምላኽ እግዚኣብሔር ዝምለኸሉ እግዚኣብሔር ዝምስገነሉ ዳኣ እምበር
ናይ ሸቐጥ ቦታ ዘይምዃኑ ንኸርኢ ንቤት መቕደስ ኣጽረያ ንኹሎም ከዓ ሰጎጎም። እቲ ቀንዲ ምስጢር ግና ኣብ ዘመነ ኦሪት ኣብ ዘመነ ብሉይ ኪዳን ሌዋውያን ካህናትን ህዝቢ እስራኤልን ንመስዋዕቲ ዝጥቀሙሎም ዝነበሩ እዞም ልዕል ኢሎም ዝተገልጹ እንስሳታት እዮም። ስለዚ እምበኣር ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ቀንዲ ምስጢር ነዚ ዝገበረሉ ኣብዚ ዝሓለፈ ነዊሕ ዓመታት ናይዞም እንስሳ መስዋዕቲ ንወዲ ሰብ ካብ ሞት ናብ ህይወት ካብ ኩነኔን ፍዳን ናብ ናጽነት ከሰጋግርዎ ኣይተኻእሎምን። ብዘይካቲ ግዜያዊ ዝኾነ ሓጢኣት ምስትስራይ ንወዲ ሰብ ንኣዳም ንደቁን ካብ ሞት ናብ ህይወት ካብ ኩነኔ ፍዳን ከዓ ናብ ናጽነት ካብ ባርነት ናብ ወልድነት ከሰጋግርዎ ኣይተኻእሎምን። ናይ ተስፋ ዘመን ምስ ኣኸለ ወዲ ሰብ ካብ ባርነት ዲያብሎስ ወፂኡ ናብ ተቐዳመይቲ ክብሩ ናብ ውልድነቱ ዝምለሰሉ ብክርስቶስ ኢየሱስ ስለ ዝኾነ ብገዛእ ፈቓዱ ሰብ ዝኾነ ኣምላኽ ኣብ ቀራንዮ ኣብ ዕፀ መስቀል ተሰቒሉ ንወዲ ሰብ ማለት ንኣዳምን ንዘርኡን ሓራ ገበረ። ብሞቱ ንሞትና ደምሰሰ፣ ብትንሳኤኡ ከዓ ተስፋ ትንሳኤ ኣበሰረና። ስለዚ እምበኣር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቤተ መቕደስ ከይዱ ከምዚ ምፍጻሙ ናይ ኣብዑርን ናባጊዕን ርግቢትን መስዋዕቲ ኣብቂዑ መስዋዕቲ ኦሪት ተፈጺሙ ሕጂ ዝስዋዕ ኣነ ብናተይ መስዋዕቲ ኢኹም ካብ ባርነት ናብ ናጽነት ካብ ሲኦል ናብ ገነት እትሰጋገሩ ንኽብል ኢሉ እዩ። እዚ እቲ ቀንዲ ምስጢር ኣብ ቤተ መቕደስ ኣትዩ ነቶም ሸቃጦን ነቶም ኣብዑርን ነተን ኣብኡ ዝነበሩ እንስሳ ብምልኦም ጭጉራፍ ገይሩ ንግዳም ዘውፅኦም። በቲ ኻልኣይ ከዓ ልዕል ኢሉ ከም ዝተገልጸ ቤተ መቕደስ ቅድስቲ እያ። ስለ ዝኾነት ከዓ ናይ ስጋ ተግባራት ሸቐጥ ዝፍጸመላ ስፍራ ዘይምዃና ብግብሪ ዝመሃረና ዕለት እያ። እምበኣርከስ ቤተ መቕደስ ሰብ ምስ ኣምላኹ ዝራኸበሉ ካብ እግዚኣብሔር ጠልን በረኸትን ምሕረትን ስርየትን ዝቕበለሉ ቅዱስ ስፍራ እዩ። ከምኡ ከዓ ንእግዚኣብሔር ምስጋና መስዋዕቲ ብሓፈሻ ድማ ንሰብን ንእግዚኣብሔርን እተራኽብ መሳሊ ናይ ሰማይ ቤተ መቕደስ እያ። ብዛዕባ እዚ ቅዱስ መጽሓፍ ከምዚ ይብል፣ ኣነ ደኣ ኣይፈለጥኩን ነይረ እምበር ብሓቂ እግዚኣብሔር ኣብዛ ቦታ እዚኣ ኣሎ በለ። ፈሪሁ ስለ ዝነበረ ከዓ እዛ ቦታ እዚኣ ክንደይ ተፍርህ እያ፣ እዚኣ ቤት ኣምላኽ እያ እምበር ካልእ ኣይኮነትን፣ እዚኣ ደጊ ሰማይ እያ በለ። ነዚ ቃል እዚ ተዛረበ ኣቦና ያዕቆብ እዩ። ካብ ሓዉ ኤሳው ክሃድም ናብ ላባን ኣኩኡ እንዳኸደ ከሎ ምድሪ ስለ ዝመስዮ ደቀሰ ይብል። ምስ ደቀሰ ድማ ሕልሚ ረኣየ ወይ ድማ ሕልሚ ሓለመ። ስለዚ ካብቲ ዝረኣዮ ራእይ ክበራበር ከሎ እንታይ እዩ ዝበለ? ኣነ ደኣ ኣይፈለጥኩን ነይረ እምበር ብሓቂ እግዚኣብሔር ኣብዛ ቦታ እዚኣ ኣሎ በለ። ፈሪሁ ስለ ዝነበረ ከዓ እዛ ቦታ እዚኣ ክንደይ ተፍሪሓ፣ እዚኣ ቤተ ኣምላኽ እያ እምበር ካልእ ኣይኮነትን፣ እዚኣ ደገ ሰማይ እያ በለ። ቅዱሳን መላእክት ካብ ምድሪ ናብ ደቂ ሰባት ጸሎትን ልመናን ናብ እግዚኣብሔር ካብ እግዚኣብሔር ከዓ ጸጋን በረኸትን ናብ ምድሪ ናብ ደቂ ሰባት ዘምጽኡላ መሳልል ምድራዊት ኢየሩሳሌም ቤት መቕደስ እያ። ኩላትና ከም ንፈልጦ ቤተ መቕደስ እግዚኣብሔርን ሰብን ዝራኸበላ፣ ቅዱሳን መላእክት ካብ እግዚኣብሔር ምሕረት ካብ እግዚኣብሔር በረኸት ካብ እግዚኣብሔር ጠሊ ሒዞም ናብ ምድሪ ናብ ደቂ ሰባት ዝመጹላ፣ ደቂ ሰባት ከዓ ጸሎቶምን ልመናኦምን ገዓሮምን ናብ እግዚኣብሔር ኣምላኽ ዘቕርቡላ መሳልል ናይ ሰማይ ቤተ መቕደስ እያ። እዚ ስለ ዝኾነ እዩ ከዓ ካብ ቀደም ካብ ጥንቲ ክሳዕ ዳግማይ ምጽኣት ክርስቶስ ደቂ ሰባት ኣብ ቤተ መቕደስ ብሕብረት ተኣኪቦም ስርዓተ ኣምልኾ ዝፍጽሙ። ስለዚ ቤተ መቕደስ እግዚኣብሔር ኣምላኽ ዝፈቐዶ እግዚኣብሔር ኣምላኽ ዝኣዘዞ ንእግዚኣብሔር ኣምላኽ ነመስግነሉ ምስ እግዚኣብሔር ኣምላኽ እንራኸበሉ ቅዱስ ስፍራ ስለ ዝኾነ ካብ ቀደም ጀሚሩ ክሳብ ምጽኣት ናይ ክርስቶስ ሰባት ወይ ድማ ንሕና ደቂ ኣዳም ኣብ ቤተ መቕደስ እንዳተኣከብና ጸሎት ነቕርበሉ፣ መስዋዕቲ ነዕርገሉ፣ ምስ ኣምላኽና እንዘራረበሉ፣ ካብ እግዚኣብሔር ኣምላኽ ምሕረት እንረኽበሉ መሳልል ናይ ሰማይ ቤተ መቕደስ እያ። ነቢይ ኤርምያስ ስለ ቤተ መቕደስ ክዛረብ ከሎ ቤት መቕደስና ካብ ጥንቲ ልዕል ኣብ ዝበለ እምባ ዝተቐመጠ ግርማ ዝመልኦ ዝፋን እዩ። ኤርምያስ ምዕራፍ 17:12 ልዑለ ባህሪ እግዚኣብሔር ዝሓድረሉ ስሙ ዝጽዋዓሉ ስለ ዝኾነ ቤተ መቕደስ ልዑል እዩ። ንሱ እግዚኣብሔር ዝቐደሶ መሕደሪ እዩ እሞ ዝፋን እግዚኣብሔር እዩ። ልበ ኣምላኽ ቅዱስ ዳዊት ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ኣመስግንዎ፣ ኣብ መቕደሱ ኣእዳውኩም ኣልዕልኩም ጸልዩ፣ ንእግዚኣብሔር ከዓ ኣመስግንዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርክኩም። መዝሙር ዳዊት 134 ካብ ፍቕዲ 1 ክሳብ 3። እዚ ዝበለ እምበኣር ልበ ኣምላኽ ዳዊት ቤተ መቕደስ ናይቲ ህያው ኣምላኽ
ደቂ ሰባት ንኣምልኾ ንምስጋና ንቆመሉ ምዃኑ ዳሕረዋይ ወለዶ ንምምሃር ኢሉ እዩ። ስለዚ እምበኣር ቤተ መቕደስ እግዚኣብሔር ዝፈቐደ ንሱ ኣብኡ ክምስገን ስሙ ክጽዋዕ ጸሎትናን ልመናናን ጋዓርናን ብኽያትናን ዝሰምዓሉ ቅዱስ ስፍራ ምዃኑ ምግንዛብ የድልየና እዩ። እዚ ግና ካብ ዘመን ናብ ዘመን ካብ ወለዶ ናብ ወለዶ እንዳተመሓላለፈ ዝኸይድ እምበር ኣብ ሓደ ትውልዲ ወይ ከዓ ኣብ ዝተወሰነ ትውልዲ በፂሑ ዝቋረፅ ኣይኮነን። ስለዚ ቤተ መቕደስ እግዚኣብሔር ኣምላኽ ክሳብ ምጽኣት ናይ ክርስቶስ ዝቕጽል ንሕና ደቂ ሰባት ምስ እግዚኣብሔር ኣምላኽ እንራኸበሉ ንእግዚኣብሔር ኣምላኽና እነመስግነሉ ንእግዚኣብሔር ኣምላኽና እንውድሰሉ ጸሎትን ልማናን ምህለናን ናብ እግዚኣብሔር ኣምላኽ እነቕርበሉ ቅዱስ ስፍራ እዩ። ኣብ ዘመን እዚ ዝቋረፅ ድሕሪ ዘመን እዚ ጠጠው ዝብል ዘይኮነስ ክሳብ ምጽኣት ናይ ክርስቶስ ክሳብ ክርስቶስ ብክበበ ትስብእት ብግርማ መለኮት ንፍርዲ ናብዚ ዓለም ክሳዕ ዝመጽእ ንሕና እቶም ደቂ ኣዳም ከዓ ምስ እግዚኣብሔር ኣምላኽ እንራኸበላ ቅድስቲ ስፍራ ቤተ መቕደስ እያ። ስለዚ እምበኣር በዚ ሰሙን እዚ በዚ ናይ ምኩራብ ተባሂሉ ዘሎ ሰሙን ብዛዕባ ቤተ መቕደስን ብዛዕባ ኣገልግሎት ቤተ መቕደስን ብዛዕባ እቲ ቤተ መቕደስ ኣምላኽ ዝተባሂሉ ዘሎ ሰብነትናን ዝንገረናን ዝስበኸናን ቤተ ክርስቲያን እተምህረሉ ሰዓትን ግዜን እዩ። ስለዚ ምናልባት ብዛዕባ ቤተ መቕደስ ክንሓስብ ከለና ብዛዕባ ህንፃ ቤተ መቕደስ ጥራሕ ዝመስሎ ሰብ ብዙሕ ኣሎ። ቤተ መቕደስ ክበሃል ከሎ ግና ብዛዕባ እቲ ህንፃ ጥራሕ ዘይኮነስ ብዛዕባ እቶም ኣብ ቤተ መቕደስ ዝእከቡ ብዛዕባ እቶም እግዚኣብሔር ኣምላኽ መሕደሪ መንፈስ ቅዱስ ዝገበሮም ክርስቲያን ዘጠቓልል እዩ። ስለዚ እምበኣር በዚ ሰሙን እዚ ከምቲ ልዕሊ ዝተገልጸ ብዛዕባ ቤተ መቕደስ ኣምላኽን ብዛዕባ እቲ መሕደሪ እግዚኣብሔር ቤተ መቕደስ ዝተባህለ ሰብነትናን ዝንገረናን ዝስበኸናን ሰሙን ከም ምዃኑ መጠን ነዚ ሰሙን እዚ ዓመት ዓመት ክንጽበ ዘይኮናስ ኩሉ ግዜ ብዛዕባ ቤተ መቕደስ ሰብነትና ካብ እግዚኣብሔር ኣምላኽ ርሒቕና ከይንህሉ ካብ እግዚኣብሔር ኣምላኽ ተፈሪና ከይንህሉ ካብ ንጽህናን ካብ ቅድስናን ርሒቕና ከይንህሉ ክነስተበል ይግባአና እዩ። እግዚኣብሔር ኣምላኽ ዓይንተ ልቦናና ክኸፍተልና ዝጸናንዕ መንፈስ ቅዱስ ክልእኸልና ክሳዕ ዘለኣለም ኣብታ ቅድስ ስፍራ ኣብ ቤተ መቕደሱ ክርከብ ክርስቲያን ነይረ ካብ ምባል ክኸውለና ናቲ ቅዱስ ፍቓድ ይኹን። ስብሃት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን።